ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 18 ክፋል። እንታይ ኢኺ ትብሊ ጓለይ? ያዕቆብ ንዘረባኣ ካብ ዋዛ ፈልዩ ኣይረኣዮን። ንሱ ኸ እንታይ ኮይኑ እዩ ተሓቢኡ ደብዳቤታት ካብ ዝሰድድ ፊት ንፊት ረኺቡ ስምዒቱ ዘይገልጸላ? ገሊኦም ኣወዳት እኳ ንፍቕሪ ብጸሎት ክረኽብዋ እዮም ዝምነዩ። ኣብ ቅድሜኻ ጸላኢ ይርእየካ ከም ዘሎ ድፋዕ ኣዳሊኻ ንፍቕሪ ከተቋምታ ኣይትኽእልን ኢኻ። ወድስ ከምዚ ናትና ድፍር ክብል ኣለዎ እምበር። ሰሓቐ። ሓቀይ እንድየ ሜሪ? ክምስታ ኣሰንዩ ጠመታ። ጃክ ከደራይ ሕብሪ ዝውንን ተጻዋታይን ሰሓቓይን መንእሰይ እዩ። ሓሳዊ በለቶ ብዋዝኡ እናኽመስመሰት። ንስኻስ ኣብ ፈለማ ኢኻ እምበር ሻሂ ክንሰቲ ምስ ጀመርና ኣፍካ ኣፍላም ኮይና ዕላል ዶ ጠፍኣካ ኣይነበረን? ካበይ ዝመጸ ድፍረት ደኣሉ ደፋር እየ ትብል? ደፋር ዘይነበርካ? ነዚ ዓይነይ ክትርኢ እኳ ትኽእል ዘይነበርካ? ኣወዳት ምስ ኣፍቀሩ ደኣ ኣራኽቡ እንድየን ዝብላ ነይረን መሓዙተይ። ኣወዳት እንተፍቂሮም ከም ከልቢ ጭርኦም ሰልሰል ካብ ምባል ኣየዕርፉን እዮም ክብላ እውን ሰሚዐን ኣለኹ። እንተኾነ ኣነ ዕላማ ስለ ዝነበረኒ ዝተባህለ ይበሃል ንዓኺ ክቖልብ ጥራይ እየ ዝመጻኪ ነይረ። ኣብ መወዳእታ ድማ ካብ ጠመትኺ ቦግ ኣቢለኪ። ኣፍ ልቡ ነፊሑ ተመክሐ። ዕሽነት እንተደሊኻያ ኣብ ዘፍቀረ ወዲ ድለያ ዝብላ እውን ኣይተሳእናን ሜራብ ሓፍተይ። እንተኾነ እዚ ዝተጠቕሰ ኣበሃህላ እንተላይ እተን ለባማት ኢና ዝብላ እሞ ዓሻ ዝብልኦ ኣፍቃሪ ንሓዋሩ ዝወስደን ደቂ ኣንስትዮ እውን ይምልከት እዩ። ፍቕሪ የዕሹ እኳ እንተኾነ፣ ንወዳት ጥራይ ፈሊኻ ከም ኣብድታት ምሕሳብ ግን ነታ ፍቕሪ ትቕበል ወይ ትህብ ጓል ኣንስተይቲ ምርሳዕ እዩ። ኣይ፣ ንዓይ ኣይምልከተንን እዩ ኢልካ ግዳ ስቕ ዘይትብል? እወ ኣይምልከተንን እዩ። ኣነ ንፍቕሪ ብለባም እየ ዝኸዶ ዘለኹ። ፈለማ ሻሂ ክንሰቲ ዝተራኸብናሉ ምሸት፣ ከፋንወኪ ከለኹ ከም ዝሰዓምኩኺ ረሲዕክዮ ዲኺ? እቲ ናይ ሽዑ ስዕመት ንፍቕረይ ጥራይ ዘይኮነ እንተላይ ንእምነተይን ልቦናይን ዝገልጽ እዩ ነይሩ። ሽዑ ብልሳንኪ ክንደይ ትደፍር ኢኺ ኢልክኒ ትኾኒ። ልብኺ ግና፣ ልብኺ ግና ክንደይ ልብም እዩ ዝወዲ ከም ዝበለትኒ ኣይዘንጋዕኩን። ኣብ ፈለማ ካብ ምስዓም ንላዕሊ ድፍረት ኣሎ ድዩ? እሞ ምስዓምሲ ከም ናይ መወዳእታ ድፍረት ሓሲብካዮ ማለት እዩ። ኣብ ፈለማ ሌሎኦም ካልእ ዝገበሩ ደኣ ሰሚዕና ከይንኸውን? ዘረባኣ ከይዛዘመት ሰሓቕ ሰዓራ። ያዕቆብ ክትስሕቕ እንተርእይዋ ኩሉ ንጥፈታቱ ኣቋሪጹ ኣዒንቱ ኣብ ምዕጉርታ እዩ ዝሰኽዖም። ሽዑ እውን ንተፈጥሮኣዊ ቋሕ ሰም ከይተረፈ ተቖጻጺሩ ኣዒንቱ ኣፍጠጠ። ከምኡ ጌርካ ኣይትጠምተኒ። ካብ ክሳድ ንላዕሊ ገንሓቶ። ክውሕጠካ ዝደሊ ዝብኢ እኳ ከምዚ ናትካ ገይሩ ዝጥምተካ ኣይኮነን። እቲ ዕድለይ ዝሃበንስ እባ ክጥቀመሉ። ስለምንታይ ደይ ባሕርን ጣሕርን ኢለ ረጊጸኪ? ብጽባቐኺ ንምዕጋብ ዶ ኣይኮነን? ሓደ መማህርትና እንታይ ይብል ነይሩ መስለኪ? ጠማቲ ዘይብላ ጓል ጓል ኣይኮነትን። ጠማቲ ዘይብላ ጓል ግን ኣላ ዶ ትብላ? ኣወዳት ኣዋልድ ክትጥምቱ ዝተፈጠርኩም ፍጡራት ከም ምዃንኩም መጠን ጠማቲ ዘይብላ ጓል ክትርከብ ኢለ ኣይሓስብን እየ። ናይ ደቂ ኣንስትዮ ቢዘን ክሳብ ዘይተፈጥረ ማለት እዩ። ተዋዘየት። በቃ ደቂ ተባዕትዮ ካልእ ትርጉም ዘይብልና ኣዋልድ ክንጥምት ዝተፈጠርና ጌርክን ኢኽን ትሓስባና ኖ? ንስኽን ከ ንምንታይ ኮን ተፈጢርክን ትኾና? ኣባህላ ኣፍቃሪቱ ገሪምዎ ርእሱ ነቕነቐ። ኣዒንቲ ደቂ ተባዕትዮ ኣብ ፍቕሪ ሓያል መሳርሒ ምዃኑ ይትኣምንን ማለት ድዩ? ክስሕቕ እንከለኹ ከመይ ጌርካ ዲኻ ትጥምተኒ ጸኒሕካ? መልክዕ ጓል ኣንስተይቲ ብዓይንኹም ጥራይ ትርጉም ዝለብስ እናመሰለኩም ጓል ከይጠመትኩም ዘይትሓልፉ እንታ ጃክ ሓወይ። ከምኡ ስለ ዝኾነ ፈጣሪ ዝዓበየ ጸጋ ዝሃበኩም ዓይንኹም እዩ። እንታይ ክትርኢ ኣላ? መህነን ያብለኪ ኣለኹ። ስለ ዝኾነስ ርኢኽያ ኣይርኢኽያ ወላ ሓንቲ ትርጉም የብሉን። ኖህ ነታ ብዛዕባ ኣፍቂርዋ ዝነበረ ጎርዞ ኣመልኪታ ዝሓተተቶ ሓብቱ ብስምዒት ተቓወማ። ክርእያ ዝብል ሕቶኣ ኣዝዩ ኣሰንቢድዎ። ንልዕሊ ሓደ ወርሒ ዝዓቀቦ ምስጢሩ ኣብ ኣደባባይ ከይትብትነሉ ስግኣት ነበሮ። ሓፍቱ ንካርመል እንተርእያታ መልክዓን ቁንጅናኣን ኣሰንቢድዋ ኣይዓቕምኻን እያ ከይትብሎ ስክፍታ ኣለዎ። ዋ፣ ስለምንታይ ኢኻ ግና ከምኡ ጌርካ ትሓርቕ? ሃንደበት ግንፍል ምባሉ ኣሰከፋ። ካርመል ሰብ ደይኮነትን? መን ይፈልጥ ዝሕግዘካ ነገር ይህልወኒ ይኸውን። ንስኻ እኮ ይዕበ ይንኣስ ንኹሉ ጉዳይካ ካብ ስድራ ክትሓብኦ ኢኻ ትፍትን። እዚ ባህሪ እዚ ክጎድኣካ እንተዘይኮይኑ ፍታሕ ከምጽኣልካ ኣይኮነን። ሰብ ክሕግዘካ እንተኾይኑ ፈለማ ጸገምካ ክፈልጥ ክኽእል ኣለዎ። ሓባኡ ቁስሉ ሓባኡ ፈውሱ ምዃኑ እዩ ትዘንግዕ። ትሰምዓኒ ኣለኻ ዲኻ ኖህ? ኣቓልቦ ስለ ዘይሃባ ምስኣ ምህላውን ዘይምህላውን ከተረጋግጽ ሓተተቶ። ኖህ ግንባሩ ደጊፉ ደኒኑ ነበረ። ኣቲ ዛይድ ሓፍተይ፣ እንታይ ክትርኢ ኢላ ኢኺ? ዝቐይሓ ኣዒንቱ ኣፍጢጡ መለሰላ። ረኣያ ኣይትረኣያ ዝኾነ ለውጢ ከተምጽእ ይኮንክን። ዋ። ዛይድ ጥዕና ሓዋ ጠራጠራ። እቲ ኣዝዩ ዘሕስባ ዝነበረ ሓዋ ብስምዒት ተዓብሊሉ ይዛረብ ብምንባሩ እዩ። እንታይ ኮንካ ኢኻ ክትሓርቕ ዘለኻ? ኖህ ሓወይ፣ ኣነ ከምዚ ይፈልጠካኒ። ሕማቕ ኣለኻ። ኩልና ፍቕሪ ንፈልጥ ኢና። እኳ ደኣ ቅጭ ዘምጽእ ፍቕሪ። ግና ከምዚ ናትካ ብስምዒት ተዛሪብና ኣይንፈልጥን ኢና። ኣዘራርባኻ ተስተባህለሉ ኣለኻ ዲኻ? እንታይ እሞ ክገብር ኢልክኒ ኢኺ? ዝብሎ ጠፊእዎ ብምስትንታን ርእሱ ነቕነቐ። ይሓርቕ ኣለኹ ምሽ? ነብሱ ከም ዝጠፍኣቶ ሓብቱ ክትሕብሮ ደለየ። ኖህ ሓወይ፣ ነዛ ትብላ ዘለኻ ጓል ኣዘራሪብካያ ትፈልጥ ዲኻ? ኖህ ርእሱ ብኣሉታ ብምንቕናቕ ኣረጋገጸላ። እሞ ሓቅኻ ዲኻ ደኣ ከምዚ ዘለኻዮ ክትከውን? ነዋርሕ ዝኣክል ኣፍቂርካያ ከተበቅዕ ክትዛረባ እንተዘይክኢልካ፣ ዓንጾ ዓንጾ ንማዕጾ ክትገብሮ ናይ ግድን እዩ። እቲ ሓቂ ዶ ክነግረኪ? ግንባሩ እናደረዘ ሓተታ። ሓብቱ ርእሳ ብምንቕናቕ ክዛረብ ተጸበየቶ። ክደፍራ ኣይከኣልኩን። ጸገመይ ንሱ እዩ። ንፈለማ እዋን ሕመቑ ተኣመነ። ቁንጅና ኣሰንባዲ እዩ ዛይድ ሓብተይ። ፈጺምካ ክትደፍሮ ዘይትኽእል ቁንጅና እዩ ዘለዋ። ክሳዕ መዓስ ኢኻ እሞ ክትፈርሓታ ኖህ ሓወይ? ከምኡ እንተኾንካ ክትምነያ ኣይነበረካን። ሕራይ፣ ኣብቲ ፈለማስ ፍርሒ ከም ንቡር ክውሰድ ይከኣል እዩ። ሕጂ ግን ተቢዕካ ፍርሕኻ ክትሰብሮ ፈትን። ክሳዕ መዓስ ደኣ እሞ ከምዚ ኢልካ ክትቅጽል? ደፋራት ከይምንጥሉኻ ንኻልእ ዕድል ኣይትሃብ። ከምኡ ኢኻ ክትሓስብ ዘለካ። ዛይድ ትብል ነይራ ክትብል ኢኻ። እንተ ደንጒኻ ኣጋጣሚ ዝረኸቡ ሰባት ቦክ ከብሉኻ እዮም። ፍቕሪ ፈታው ሽላን ቆሊባን እዩ። ሽዑ ብጻዕሳ ከይትነብር ኣታ ወዲ። ተስፋ ቆረጸቶ። ኣንቲ እንታይ ዘረብኡ ኢኺ ትዛረቢ ዘለኺ? እምበር ዶ ዕምሪ ህይወተይ ብዘይረአ ፈትሊ ኣሲራቶ ከም ዘላ ትፈልጢ ኢኺ? ኣነ ብዘይ ካርመል ህይወት ክህልወኒ ይክእልኒ? እዋ። ሓብቱ ብስግኣት ጠመተቶ። ኣዘራርብኡ እውን ነጸብራቕ ናይ ተስፋ ምቑራጹ ምንባሩ ኣስተውዓለት። ዘይዕዉት ፍቕሪ ህይወት ብዙሓት ሰባት ከም ዘበላሸወ ትፈልጥ እያ። እዚ ሕማቕ ዕድል እዚ ንዓኣ እውን ኣረኻኺቡላ እዩ። እቲ ንዓመታት ዝኣመነቶ ኣፍቃሪኣ ህይወታ ዘርሞ ዘርሞ ገይሩ ክፍለያ ኣብ መወዳእታ በጺሑ ነበረ። ከምኡ ክትብል የብልካን። ኣነ ደኣ እንታይ እየ ክብል? ትርእየኒ እንዲኻ ዘለኻ እንታይ ይመስል ኣለኹ? ካብ ከምዚ ናተይ ኣብ ፍረ ከይበጽሕ ዝሓርር ፍቕሪ፣ ከምዚ ናትካ ከይተጀመረ ዝሃፍፍ ዝምድና ይሓይሽ። ነዛ ጓል እዚኣ ኣብ ዝረኣኹሉ መዓልቲ እየ ብጸገም ኣትየ። ነታ ምስ ካርመል ዘራኸበቶ መዓልቲ ክረግም ተደናደነ። ከይሓበርካያን ስጉምቲ ከይወሰድካን ተስፋ ክትቆርጽ የብልካን። ኣነ ከም ንእሽተይ ሓፍትኻ ክምዕደካ ተኾይነ፣ መጀመርያ ነብስኻ ልዕል። ኣብ ኣከዳድናኻ ተገዳስነት ይሃልኻ። ጀልፋፍ ወዲ ብጓል ኣይፍቶን እዩ። ኣፍቃሪየይ ጀልፈፍፍ ኢሉ ክመጻኒ እንከሎ ዘጽርፈኒ ኮይኑ እዩ ዝስምዓኒ ነይሩ። እሞ ኣነ ጀልፋፍ ድየ ዛይድ ሓፍተይ? ዛይድ ቅድሚ ሃንደፍ ኢላ ምምላሳ ናይ ሓዋ ስምዒት ክትግምግም ፈተነት። ኣብ ርእሲ እቲ ዝነበሮ ሕማቕ ስምዒት ተወሳኺ ከይትኾኖ ስግኣት ነበራ። ጀልፋፍ እኳ ተዘይኮንካ፣ ሓቂ ሓይሽ ኣብ ኣከዳድናኻ ግና ግዱስ ኣይኮንካን። ቃል ብቓሉ ጀልፋፍ ከይበለት እቲ ዘድልያ መልእኽቲ ኣመሓላለፈት። ክላለያ ፈቓደኛ ዲኻ? ናብቲ ኣቐዲማ ዘበገሰቶ ሕቶ ኣተወት። ኣንቲ እንታይ እየ ክነግረኪ? ኣንጸርጸረ። ክሕግዘካ እንተኾይነ ፈለማ ክፈልጥ ኣለኒ። ኖህ ክምልስ ተጸጊሙ ግንባሩ እናደረዘ ኣዕጠጠየ። እንታይ ክትብልያ ኢኺ ደሊኺ? እዛ ጓል ንምሉእ ገዛና ዛንዛን ከይተብለና ተጠንቀቒ። ዛይድ ግብረ መልሲ ናይ ሓዋ ክምስ ኣበላ ዝብላ የብለይን። ግና ሓወይ ኣፍቂርዋ ዘሎ ጓል ክፈልጣ ደሊ ኣለኹ። ድላይ ክግበሪ። ኣበይ እየ ዝረኽባ? ንዓይ ዝምልከት ዘረባ ከይትዛረብ ግና መሓልለይ። እዚኣ ቃል እንተኣቲኽለይ ትርከበሉ ቦታ ክሕብረኪ እየ። ቅድመ ኩነት ኣቕረበ። ቃል ኩነኒ። ኣረጋገጸትሉ። እስራኤል ናይ ስነ ጽሑፍ ስርሑ ምስ ብዙሓት ሰባት ስለ ዘራኸቦ ፈለጥቱ ከም ጎመዳ ሽሾ እዮም። ኣብታ ምሸት ድማ ምስ ሓንቲ ንጽሑፋቱ ኣመልኪታ ርእይቶ ክትህቦ ዝቖጸረቶ ኣንባቢቱ ተራኺቡ ኣብ ዕላል ነበረ። ዛይድ ይበሃል። ሓብቲ ኖሄ። ዛይድ ዕላል ቅድሚ ምጅማሮም ንእስራኤል መንነታ ኣላለየቶ። ክትድውለሉ እንከላ ንጽሑፋቱ ኣመልኪታ ርእይቶ ከም ዘለዋ እያ ገሊጻትሉ። ከምኡ መግበሪኣ ምኽንያት ተገዲሱ ኣብ ቦታ ቆጸራ ክርከብ ንምድፍፋያ። ክትግደሰለይ ክብል ስለ ዝሓሰብኩ እየ። ኣቐዲመ ቅሬታ ክሓትት ኣፍቅደለይ። በለቶ ካብ ስክፍታ ከይወጸት። ደሓን፣ ጸገም የለን። በለ እስራኤል ካብ ክሳድ ንላዕሊ ቅልጥፍ ኢሉ። እንተኾነ ተግባራ ኣዝዩ ኣቖጢዕዎ ነበረ። ሓብቲ ኖህ ምስ በለቶ እውን ስምዒቱ ተፈራሪቑ እዩ። ምዕባዩ ዲኺ ምንኣሱ? እንታይ ይመስል? እንድዒ ምንኣሱ እዩ ክትኾኒ። ምዕባዩስ ኣይትመስልን ኢኺ። በላ ኣዒንቱ ኣብ ነብሳ ኣዕሊቡ። ዛይድ ግምት እስራኤል ትኽክል ምንባሩ ምስ ኣረጋገጸት፣ ተወሳኺ ዘረባ ከይወሰኸት ናብ ዘምጽኣ ኣርእስቲ ክትኣቱ መደበት። ኖህ ሓወይ ብዙሕ እዋን እዩ ንስምካ ዘልዕሎ። ብፍላይ ኣፍቂርዋ ዘሎ ጓል ክትለዓል እንከላ ስምካ ካብ ምጥቃስ ቦኺሩ ይፈልጥን እዩ። ነታ ጠሚትዋ ዘሎ ጓል ትፈልጣ ትኸውን ኢኻ ዝብል ግምት ስለ ዘለኒ እየ ብዛዕባኣ ክዘራርበካ መጽየ። ምናልባሽ ኣስተብሂልካሉ እንተኾንካ ኣዝዩ ሕማቕ እዩ ዘሎ። ብምባል ግብረ መልሱ ክትሰምዕ ዓይኒ ዓይኑ ጠመተቶ። ብኣካል ፈጺመ ኣይፈልጣን እየ። ብዕላል ግና ሓዊ ከዕሊሉኒ ኣሎ። ብመልክዕ መወዳድርቲ ጸሓይን ወርሕን ምዃና እዩ ኖህ ዝገልጻ። ከምኡ ድያ ኣይኮነትን ብዓይነይ ምስ ረኣኽዋ እየ ዘረጋግጽ። ናይ ነገር ኣጋጣሚ ግና ጽባሕ ከርእየኒ ቃል ኣትዩለይ ኣሎ። በላ ዋዛ ከይመስላ ዕትብ ኢሉ። ቅድሚ ሰለስተ መዓልቲ ዝዘነበ ዝናብ ነታ ንግሆ ኣዝያ ቆራሪትን ዛሕሊ ዘይተፈልያን ገይርዋ ነበረ። መዓርፎ ነፈርቲ ኣስመራ ይትረፍ ጠሊ ረኺቡ ከይረኸበ እውን ኣዝዩ ቆራሪ ቦታ እዩ። እታ ጥልልቲ መዓልቲ ዒፍዒፍታ ተወሲኽዋ ብምንባሩ፣ ካርመል ካብቲ ሓያል ቁሪ ተገላግላ እታ ኣብ ሰማይ ኤርትራ ትዝንቢ ነፋሪት ብምዃና ንሰማይ ኣንቃዕሪራ ጠመተት። ናኦድ ኣፍቃሪኣ እታ ንግሆ ካብ ደቡብ ኣፍሪቃ ፕሪቶርያ ኣስመራ ክኣቱ ምዃኑ ስለ ዝተሓበራ፣ ሰማይ ዓዳ ካብ ዝሸፍኖ ግመ ክነጽህ ትምነ ነበረት። ሜራብ ነቲ ዝነበረ ቁሪ ንምክልኻል ምሉእ ብምሉእ ነብሳ ዝቐበረት ጃኬት ተኸዲና ነበረት። እዚ ቁሪ ደኣ ነፋሪት ከዕልብ ክእል ድዩ? ሜራብ ነታ ነብሳ ኣሲራ ብዘይቁስም ኩነታት ሰንፈላል ኮይና ዝነበረት ሓብታ ተወከሰታ። እንድዒ፣ ኣነ እውን ከምኡ እየ ዝሓስብ ዘለኹ። እንተኾነ ዝብተን ዘሎ መስል። ትርእዮ ኣለኺ? ኣብቲ ማዕዶ ሰብ ክረኣየና ከም ዘይጸንሐ ሕጂ ምንቅስቓስ ይረአ ኣሎ። ካብቲ ዝነበረቶ መዕረፊ ኣጋይሽ ኣዒንታ ኣብ ቤትሮ ጸጊዓ ጠመተት። ሓቅኺ ኢኺ፣ ይቕንጠጥ ኣሎ። ብዒንታ ግመ ክቕንጠጥ ዝረኣየት ሜራብ ምስክርነታ ኣረጋገጸት። ስለዚ ቁሩብ ምጽባይ ከድልየና እዩ። ክልቲአን ኣሓት መቐመጢአን ብምጥጣሕ ዕላል ከፈታ። እዚ ደብዳቤ ርኢኽዮ ዲኺ? ካርመል ነታ ክልተ ኣእዳዋ ኣብ ናይ ጃኬታ ጁባ ኣእትያ ዝነበረት ሓብታ ኣብ ኢዳ ዝነበረት ደብዳቤ ኣቐበለታ። ናይቲ ዘይሕለሎ ሰብ ደብዳቤ ድዩ? ሜራብ ንዝተቐበለታ ደብዳቤ ገናጺላ ጠመተታ። መሳጢ ጽባቐ ጽሕፈት ድማ እዩ ዘለዎ። እቲ ትርእዮ ዝነበረት ኣዋዲቓ ፊደላት መሲጥዋ ኣዒንታ ተኸለትሉ። ንምዃኑ ስራሕ ኣለዎ ድዩ? ግዚኡ ብደብዳቤ ምጽሓፍ የሕልፎ ከይከውን። ከምዚ ዓይነት ደብዳቤ ደጋጊምካ ክትጽሕፍ ቀሊል ነገር ኣይኮነን። ሓንቲ ደብዳቤ ንምጽሓፍ ዓመታት ዝወስደልና ሰባት ክንደይ ዲና? እዚኣ ግን ሓጻር እያ። ካልእ ዝተቐበልኩም ደብዳቤታት ተትርዳእ እንታይ ምበልኪ? ክነውሑ መዓት እዮም። ክርመኪ እዛ ደብዳቤ እዚኣ ንኻልኣይ ግዜ እያ ትመጽኣኒ ዘላ። ኣቐዲማ ናይዚኣ ኦሪጂናል ደብዳቤ ተቐቢለ ነይረ። ካልእ መሲሉኒ እንተረኣኽዋ ግና ቅዳሕ ናይታ ኣቐዲማ ዝመጻትኒ እያ። እዚ ዝጽሕፈለይ ዘሎ ሰብ እንታይ እዩ ዝገብር ዘሎ እውን ከይገረመኒ ኣይተረፈን። እቲ ሊስትሮ እንታይ ገይሩ? ይከታተል ከም ዘሎ እዩ ዝሕብረኒ ዘሎ። ማኪናይ ከምኡውን ሱፐርማርኬት ምስ ዓጸና ተገዲሱ ክከታተል ሓቢረዮ ኣለኹ። እዛ ደብዳቤ እዚኣ ኣበይ ጸኒሓትኒ መስለኪ? ብምባል ርእሳ እናነቕነቐት ኣኽመስመሰት። ገጻ ናይ ምግራም ስምዒት ይንበቦ ነበረ። ኣብቲ ትማሊ ናሆም ዘምጽኦ ኣስቤዛ። ነቲ ናይ ሱፐርማርኬት ኣስቤዛታት ብጅምላ ዘምጽኣሎም ሰራሕተኛ እናዘከረት ሓበረታ። እንታይ ክትብሊ ዘለኺ? ሜራብ ተገረመት። እሞ እቲ ናይ ፍቕሪ ደብዳቤ ዝሰደልኪ ዘሎ ሰብ ደኣ ናሆም ደኣ ከይከውን? ኣይ፣ ፈጺሙ ክኸውን ኣይክእልን እዩ። ምኽንያቱ ንሱ ነይሩ እንተዝኸውን ካልእ ኣማራጺ ምተጠቕመ እምበር፣ ባዕሉ ብዘምጽኦ ኣስቤዛ ደብዳቤ ቀሚጡ ክገድፈለይ ኣይክእልን እዩ። ምኽንያቱስ ክፈልጦ እየ። ብምባል ጠርጣሪኣ ካልእ ምዃኑ ብተዘዋዋሪ መገዲ ሓበረታ። እንታይ ግድኺ? በዓል ሰናይት ዝተሓባበርኦ ሓደ ሰብሲ ኣሎ። ምኽንያቱ ብዝመጻኒ ደብዳቤታት ሰናይት ኣዝያ ክትግደስ ኣስተብሂለ ኣለኹ። እንታይ ግድኺ? ቀስ ኢለ ከጽንዕ እምበር ደመኛታተይ ኣብ ገዛይ ኣእትየ ከይህሉ ጥርጣረ ኣለኒ። ርግጸኛ ኮይና ተዛረበት። ካርመል ሓብተይ፣ እዚ ዝመጻኪ ዘሎ ደብዳቤታት ከም ዘንበብክዎ እንተኾይኑ ሕማቕ የብሉን። ሕማቕ ካብ ዘይሃለዎ ድማ ዘሰክፍ ምኽንያት የብልክን። ነዚ ዝመጻኪ ተቐቢልኪ ከም መዘናግዒ ጥራይ ክትጥቀምሉ ኢኺ ዘለኪ። ኣይትሕጠዪ፣ ንዝኾነ ሰብ እውን ኣይትጠርጥሪ። እዚ ደብዳቤ ዝጽሕፈልኪ ዘሎ ሰብ እውን ምስ ረብረበ ባዕሉ ክገድፎ እዩ። ኣቓልቦ እንተዘይሂብኪ እዩ ድማ ዝርብርብ። ካርመል ሓብተይ፣ መጽሓፍቲ ምንባብ ትፈትዊ እንዲኺ? እሞ እዚ ዶ መጽሓፍቲ እዩ? ቅልጥፍ ኢላ ሓተተታ። ከምኡ ሕሰብዮ፣ ደጋጊምካ ከተንብቦ ባህ ዝብለካ ጽሑፍ ዳርጋ መጽሓፍ እዩ። ወረ ኣዝዩ መሳጢ ባህላታት ኣለዎ። ሓደ መዓልቲ እኳ ተነፊዕና፣ ቁሉዓት ግን ሰዳዲኦም ዘይተፈልጡ ደብዳቤታት ኢልና ብመጽሓፍ መልክዕ ክነሕትሞም ንኽእል ኢና። ነፋሪት መጽያ ካርመል ሓፍተይ። ሃንደበት ናብታ ኣቓልቦኣ ዝሰሓበት ኣብ ሰማይ ተድምጽ ዝነበረት ነፋሪት ገበረት። ዛይድ ኣእጋራ ናብቲ ካርመል ትሰርሓሉ ሱፐርማርኬት ከምርሓ እንከለዋ፣ ነብሰ ስጋኣ ብስክፍታ ተቐቢሩ ኣብ ልዳት ከይበጽሐት ነግፈረግ በለት። ከም ዘይብጻሕ የለን ዝስምዓ ዝነበረ ስምዒት በዲሃ ልዳት ሱፐርማርኬት ረገጸት። ምኽንያት ፈጢራ ምስታ ንሓዋ ከም ዘጸለለት ትኸሳ ካርመል ከተዕልል ባህጊ ነበራ። ኣብቲ ሱፐርማርኬት ምስ ተቐልቀለት ኣብ ዒንታ ዝኣተዋ ነጠፍጠፍ ዝብላ ዝነበራ ክልተ ሰራሕተኛታት እየን። ኣየነይቲ ኮን ትኸውን? ካብ ክልቲአን ንካርመል ከተለሊ ሰሰሪቓ ጠመተተን። እንተኾነ እቲ ሓዋ ዝገለጸላ ቁንጅና ኣብተን ናብቲ ሱፐርማርኬት ዝጸንሓ ክልተ ሰራሕተኛታት ኣየጋጠማን። መልክዕ ከም ጠማቲ ድዩ ኮይኑ? በለት ምስ ነብሳ። ኖህ ዝሃባ ናይ ቁንጅና ሓበሬታ መረጋገጺ ክኾና ብዘይምኽኣሉ ሓዘን እናተሰምዓ። ነዚኣ እዩ ጠሚቱ ዝኸውን። ግምታ ገሊጻ ናብ ሓንቲ ካብተን ሰራሕተኛታት ቀሪባ፣ "ሰላም፣ ከመይ ኣርፊድኪ?" ብምባል ኢዳ ንሰላምታ ሰደደት። እንታይ ክንሰምዓኪ?" በለት ሰናይት ቅልጥፍ ኢላ። ኣጋይሽ ክኣትዉ እንከለዉ ሰናይት ተቐዳዲማ እተቕርቦ ሕቶ፣ "እንታይ ክሰምዓኩም?" ዝብል እዩ። "ነዛ ሱፐር ማርኬት ዘድሊ ንብረት ነይሩኒ እሞ ትወስዳ እንተኾንክን ክሓተክን ኢለ እየ መጽየ" በለት ዛይድ ካብ ቤታ ምሂዛቶ ዝመጸት መመኽነይታ እናቕረበት። "ዋይ፣ ዋና ደኣ ዘየላ?" መለሰት ሰናይት ኣዒንታ ናብ ልዳት እናለኣኸት። ካርመል ካብቲ ከባቢ ከም ዘየረሓቐት ትፈልጥ ብምንባራ ትመጽእ ዝብል እምነት ነበራ። "እስከ ጽንሒ ሓንሳብ፣ እንታይ እዩ ኸቲ ንብረት?" ሓተተት ከተረጋግጽ። ዛይድ ንዝቐረበላ ሕቶ ሰጋእ መጋእ ከይበለት ዝርዝር ናይ ዕሹግ መግብታት ኣቕረበትላ። ከምኡ ዓይነት ሕቶ ከም ዝስዕባ ስለ ዝፈለጠት እያ ተዳልያ ናብቲ ሱፐር ማርኬት ኣትያ። ሰናይት ዝተሓበራ ንብረት ምስ ሰምዐት፣ ካርመል ኣብ ቀረባ እንተላ ንምርግጋጽ ብልዳት ተቐልቂላ ንደገ ኣቋመተት። ካርመል ድማ ኣብቲ ሃይለ ጫማ ዝጸርገሉ ደው ኢላ ከተዕልል ረኣየታ። "ሓንሳብ ጽንሒ፣ ክትመጻኪ እያ።" ሓበሬታ ድሕሪ ምሃብ ኮፍ ክትብል መቐመጢ ኣመልከተትላ። ዛይድ ኣመስጊና ኮፍ በለት። ካርመል ከምቲ ትጽቢት ዝተገብረላ ናብ ስርሓ ቀልጢፋ ኣይተመልሰትን። ሃይለ የገድሳ ብምንባሩ ምስኡ ዝጀመረቶ ውዕዉዕ ዕላል ግዜ በሊዑላ ነበረ። "እዚ ዝብለካ ዘለኹ ቅድሚ ሳልስቲ እዩ ኣጋጢሙ" በለቶ ዝጀመረቶ ዕላል ብምቕጻል። "ዝገርመካ ድማ ርፍድፍድ ኣብ ዝበለሉ እዋን እዩ ኣጋጢሙ። ኣየስተብሃልካሉን እምበር ኣብዚ ከባቢ ተራእዩ ከም ዝነበረ ኣረጋጊጸ እየ። ምኽንያቱ ኣብቲ ናብ ስራሕና ዝኣተወ ኣስቤዛታት ብዘይክኡ ደብዳቤ ክሽጉጥ ዝኽእል የለን።" ግምታ ገለጸት። ሃይለ እታ ብመገዱ ናብ ካርመል ክትለኣኽ ኖህ ዝሃቦ ደብዳቤ ኣብ ኢድ ካርመል ከም ዝበጽሐት መረጋገጺ ስለ ዝረኸበ እፎይታ ተሰምዖ። በቲ ሓደ ወገን ግና ኣብ ጥርጣረ ካርመል ከይኣቱ ስግኣት ሓደሮ። "ኣብ ኣስቤዛ ደብዳቤ ጸኒሕኪ?" ዝተገረመ ክመስል ርእሱ እናነቕነቐ ሓተታ። "ንሱ እንዲ ደኣ ዝገርመኒ ዘሎ። እዚ ወዲ ካብ መዓልቲ ናብ መዓልቲ ሜላታቱ እናቐየረ እዩ ዝኸይድ ዘሎ። ሕጂ ድማ ትሪኦ ኣለኻ፣ ብዘይ ጠርጠርክዎ መጺኒ። ጽባሕ ንግሆ ኣብ ገዛይ ከይተረፈ ከይኣቱ ስጊእኒ ኣሎ።" ካብ ልቢ ከም ዘተሓሳሰባ ሓበረቶ። ሃይለ ኣብ ጥርጠራ ከይኣቱ ዛንታ ክምህዝ ተገደደ። "ሓደ ዝሓገዘና ወዲ ነይሩ። ኣነ ድማ ኣስቤዛ ዘምጻልክን ሰራሕተኛ ውሽጢ ሱፐር ማርኬት ምስ ኣተወ ሓንቲ ካሴታ ኣራንሺ ክሕግዘና ሓቢረዮ። ኣብ ቅድመይ ደው ኢሉ ስለ ዝነበረ እየ ከምኡ ገይረ። እንተዘይተጋግየ ንሱ እዩ ዝብል ጥርጣረ ኣለኒ። ምኽንያቱ ምስ ሓገዘና ተሃዊኸ ብምባል ካብ ቅድሜና ጽርግፍ ኢሉ ኸይዱ። ኣነ ብልክዕ ንዑ እየ ዝጥርጥር። ብዘይክኡ ካልእ ክኸውን ኣይክእልን እዩ።" ርግጸኛ ብዝመስል ስምዒት ሓበራ። "ከመይ እዩ ዝመስል ሃይለ?" ስምዒት ካርመል ሰማይ ዓረገ። ደብዳቤ ዝጽሕፈላ ዝነበረ ሰብ ዝያዳ ካልእ የገድሳ ነበረ። ኣብ ኣእምሮኣ ሒዝዎ ዝነበረ ምስልን ሓቀኛ ምስሉን ክሳነ ድዩ ኣይክሳነን ክትፈልጥ ህንጥዩነት ነበራ። "ንጽሑፋቱ ዶ መስል ይኸውን?" ዝብል ሕቶ ኣብ ኣእምሮኣ ሰፊሕ ቦታ ሒዙ ነበረ። እዋይ! ሃይለ ዝዝክር ዘሎ ክመስል ንገለ ካልኢታት ኣብ ሓሳብ ኣትዩ ዝም በለ። "ጨጓር ወዲ ምዃኑ ትዝ ይብለኒ። ሓግዘኒ ክብሎ ከሎ ኸኣ ሓንሳብ ጠሚተዮ። ሓንሳብ ዝጠመትካዮ ሰብ ከኣ ሙሉእ ብምሉእ ከተለልዮ ዝከኣል ኣይኮነን ካርመል ሓብተይ።" ከም ዝረኣዮ ግና ሙሉእ ብምሉእ ከም ዘየለልዮ ሓቢሩ እቲ ኣርእስቲ ክዕጾ ደለዮ። "ናኦድ ከመይ መጺኡ?" "በዓል ሰናይት እየን ነጊረናኒ።" ንእለት ኣርእስቲ ቀየረ። "ጽቡቕ መጺኡ።" ኣርእስቲ ምቕያሩ ደስ እኳ እንተዘይበላ፣ ካርመል ክትምልስ ስለ ዝነበራ ግና ኣፍቃሪኣ ብሰላም ናብ ዓዱ ምምላሱ ኣረጋገጸትሉ። "በል ካልእ መዓልቲ ክንራኸብ ኢና።" ተፋንያቶ ናብ ስርሓ ተበገሰት። ረሲዐዮ ወረ። እስራኤል ስም ኖህ ምስ ተላዕለ ዕላል ቀየረ። ሓብቱ ዝበለትኒ እንተትሰምዕዮ ብሓቂ ኣዝዪ ምሓዘንኪ። ርእሱ እናነቕነቐ ንገለ ካልኢታት ስቕ በለ። ሎኢስ ብዙሕ ከይተገደሰት እያ ነቲ ዘይምልከታ ዕላል ክትከታተሎ ጀሚራ። ኖህ ኣዝዩ ሕማቕ ከም ዘሎ ሓብቱ ሓገዝ ከም ዘድልያ እያ ጸቒጣ ሓቢራትኒ። ከምቲ ምሳኺ ዝተዘራረብናዮ ኣይጽሕፈልካን እየ ምስ በልክዎ ጨርቁ ክድርቢ ዝተረፎ ኣይነበረን። ኣብ ቅድመይ ብንብዓት እዩ ተሓጺቡ። ወዲ ክነብዕ ተጀሚሩ ድማ ምጾታት ከም ዝቐረበ ምልክት እዩ። ተዋዘየ። ጓል ክትነብዕ እንከላኸ? ከምቲ ናፖልዮን ዝበሎ ንብዓት ጓል ኣንስተይቲ ጽቡቕ መሳርሒ ኲናት ስለ ዝኾነ ምትላል ይበዝሕ ይኸውን እምበር። ሰሓቐ። ንስኻ ትብሎ ዘይትፈልጥ ምዃንካ እዩ ጸገምካ። ደራሲ ድማ ስምዒቱ ዝበሎ ስለ ዝጽሕፍ ብልክዕ ዝብሎ ኣይፈልጥን እዩ። ሸደደቶ። ንገለ ካልኢታት ስቕ ድሕሪ ምባል፣ ስድራ ኖህ ጸገሙ ይፈልጡ ድዮም? ናብቲ ዝጀመርዎ ዕላል መለሰቶ። ከምኡ እንተኾይኑ ናይ ሕክምና ሓገዝ እዩ ከድልዮ። ኣይትላገጽ እንዶ ሎኢስ። ትሕጭጭ ዝነበረት መሲላቶ ዘይዕግበቱ ገለጸ። ኣብ ሓደጋ ተወዲቑ ንኹልና ሕማቕ ምዃኑ እዩ ትስሓቲ። እሞ ሓግዞ እብለካ ኣለኹ። እንታይ ደልየካ እየ? ደብዳቤ ምጽሓፍ ግና ኣብ ነብሱ ከም ዘይኣምን ስለ ዝገብሮ ከም ሓገዝ ጌርካ ኣይትቑጸሮ። ንተግባሩ ሽዑ እውን ኣነኣኢሳ ረኣየቶ። እዚ ገዲፍና ሕጂ መመረቕታ መጽሓፍካ ጥራይ ነድህብ። ኣርእስቲ ቀየረት። ኣርእስቲ ናይታ መጽሓፍ ደኣ እንታይ ኮንካ ቀይርካዮ? እንታይ እዚኣ ትሓይሽ ኢለ። ሓቂ ሓይሽ ድማ እዛ ናይ ሕጂ ደስ ኢላትኒ። እንተ ዘይንፋለጥ ዝብል ኣርእስቲ ጽቡቕ ኢልካዮ? እንታይ ወደይ፣ ንዓይ እሞ ደስ ኣይበለትን። ስምዒታ ከይሓብአት ሓበረቶ። ኣነስ እታ ዝነበረት ማርታን ህይወታን ትብል ምፈተኹ። እቲ ርእስትን እቲ ናይ ማርታ ህይወትን ዝሳነ ኮይኑ ዝስምዓካ። እንተ ዘይንፋለጥ ግናስ እንድዒ ደራሲ ስለ ዝኾንካ ትብሎ ኣይፈልጥን እምበር ምስቲ ትሕዝቶኣ ዝሳነ ኣይመስለንን። ኣብዛ ልቢ ወለድ ማርታ ተሕልፎ ጸገም ርኢኽዮ ኣለኺ። ካብ ዓዳ ናብ እንዳ ሓወቦኣ ምስ መጸት ኣብቲ ገዛ ፈለማ ምስ ዝረኣየቶ መንእሰይ እዩ ፍቕሪ ዝሕዛ። እቲ ወዲ ንሰይቲ ሓወቦኣ ብርሑቕ ዘመዳ እዩ። ተማሃራይ ኮሌጅ ስለ ዝነበረ ድማ እዩ ዝበዝሕ እዋን ቀዳመ ሰንበት ናብቲ ማርታ ትቕመጠሉ ዝነበረት ቤት ዝመጽእ። እቲ ፍቕሪ ድማ ኣብ ከምዚ ኩነታት እዩ ተመስሪቱ። ብምስጢር ድማ ይቕጽል ነይሩ። ሰይቲ ሓወቦኣ ንማርታ ብጨቋኒ ኣተሓሕዛ ከም እትሕዛ ኣብቲ ዛንታ ግለጽ እዩ። ማርታ ኣብ መንጎ ፍቕርን ሕማቕ ኣተሓሕዛ ናይ ሰይቲ ሓወቦኣን ክትቅርቀር ኢና ንርእያ። ፍትዉ ድማ ኣብተን ዝመጸን ቀዳመ ሰንበት ኣብቲ ቤት ብዘጋጥሞ ዝነበረ ነገራት ሕጉስ ኣይኮነን። እታ ሰበይቲ ዋላ ንዕኡ እውን ኣዝያ እያ ትጭኩኖ። ናብቲ ቤት ክመጽእ እውን ትደሊ ኣይኮነትን። ፍትዊ እዚ ስለ ዝፈልጥ ናብቲ ገዛ ክመጽእ ኣይፈቱን እዩ። እንተኾነ ንማርታ ስለ ዘፍቀረ ርሒቑ ክርሕቕ ኣይከኣለን። ክልቲኦም ብሰንኪ ፍቕሪ ምጅማሮም ብዝወረዶም ሓሳረ መከራ ክባሳጨዉ ስለ ንርእዮም እንተ ዘይንፋለጥ ትብል ኣርእስቲ ወቓዒት ኮይና ረኺበያ። መበል 18 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። መበል 19 ክፋል ኣብ ዝቕጽል ተኸታተሉ።